ሕብረተ ኤውሮጳ ነቲ ተሓሳሳቢ ኮይኑ ዘሎ ምስፍሕፋሕ ለበዳ ኮሮና ኣብ ሃገረ ህንዲ ሽወደን ትርከበን ሃገራት ሓገዝ ከበርክታ ተሓቲተን ብዘይ ኣገባብ ካብ ሕሳብ ሃገራዊ ባይቶ ገንዘብ ዝወሰዱ ፖለቲከኛታት ኣባላት ባይቶ ሽወደን ዝወስድዎ ገንዘብ ንምምላስ ዘገድድ ሕጊ ወፂኡ تعنا بالله يزغبركم تخطاتلتي مدب هارموني زي كاب ستوكهولم زمدبرو مع كان زينا هارموني لومي 26 ميازيا 2021 استدالو مسنادو زينا كندر استاتهم بمقدام جميرنا لنا بس كلهم مسارحتي كاب استوديو سلامتا بمقدامنا بزرزر زينا زمرحكم محار ابراهام يستناي مكتتال ኣብ ሃገረ ህንዲ ብሰንኪ ብዘፍርሕ መገዲ ዝስፋሕፋሕ ዘሎ ለበዳ ኮሮናን ዓለም ከሻቕላ ብምጅማሩ ሕብረት ኤውሮጳ ሽወደን ትርከበን ሃገራት ነቲ ኣብ ሃገረ ህንዲ ብሰንኪ ምስፍሕፋሕ ለበዳ ኣጋጢሙ ዘሎ ልዑል ቅልውላው ቦታታት ሕክምናን ሓይሊ ሰብን ብፍላይ ከዓ ንመተንፈሲ ሕሙማት ዘገልግል መሳርሕታት ብዘጋጠመ ተፈጢሩ ንዘሎ ሕፅረት ከሕግዛ ፃውዒት ቀሪቡለን በዚ መሰረት ሽወደን ትርከበን ሃገራት ኤውሮጳ ነቲ ቅልውላውን ሕፅረት ሕክምናን ሃገረ ህንዲ ንምቅላል ዝተፈላለየ ሓገዛት ንምሃብ ግብረ መልሲ ሂበን ከም ዘለዋ ተፈሊጡ ከም ዝፍለጥ ኣብ ሃገረ ህንዲ ኣብዚ እዋን እዚ ብሰንኪ ምስፍሕፋሕ ለበዳ ካብ መዓልቲ ናብ መዓልቲ ክሳብ 300,000 ሰባት ይልከፉ ከም ዘለዉ ብሰንኪ ተሓከምቲ ሕጹጽ ሕክምና ኣብያተ ሕክምና ተሃገር ካብ መጠን ዝሓለፈ ሕፅረት ናውትን መድሃኒትን بمقطعمو منግስት ተሃገር ዓለም ለኻዊ ሓገዝ ሓቲቱ ከም ዘሎ ተመልኪቱ ኣባይቶ ሃገረ ሽወደን ኣባላት ዝኾኑ ፖለቲከኛታት ብዝተፈላለዩ መገዲ ካብ ሕሳብ ባይቶ ዝጥቀሙሉ ገንዘብ ካብ ዝተመደበሉ መዓላ ወፃን ተጠቂሞም ብሓላፍነት ክሕተቱ እቲ ኣብ ዘይመዓሉ ዝተጠቀሙሉ ገንዘብ ከዓ ተመላሲ ኮይኑ ክኸፍልዎ ዘገድድ ሓድሽ ሕግን ኣሰራርሓን كمز تأتاتوت ممحدار بايتو أفليتو كمز فلت زخونة تمراتي أبال بايتو شودن نمكايد سراح تباهيلو قداي بايتو كاب فاينانساوي تحستو تي بايتو ناي متكا مستل كمزلوون بو متنكا بوزحات أبالات بايتو بغنزب تي بايتو أبز تفلالي ولك أو نتفتات كتقاملو صنيحهم تباهيلهم كخصصو مصنحهم يذكر ኣብ ዞባ ቀርና ኣፍሪካ ኣብ ዝሳልስቲ ዝተኸሰቱ ዝተፈላለዩ ዜናዊ ምዕባለታት ብዝተፈላለዩ ማዕከናት ዜና ውሽጢ ሃገርን ዓለም ለኸን ብምግባር ክጽብጸብ ከም ዝቐነየ ተፈሊጡ ኣሎ በዚ መሰረት ሕብረት ኤውሮጳ መንግስቲ ኤርትራ ኣብ ጎረቤት ሃገር ኢትዮጵያ ኣብ ክልል ትግራይ ብዝተወልዐ ኩናት ምስ ፌደራላዊ መንግስቲ ኢትዮጵያ ብሓባር ብምዃን ንዝገበሮ ወታደራዊ ምትእትታው ብፍላይ ከዓ ኣብ ልዕሊ ሰላማውያን ሰባት ዝተኻየደ ወታደራውን ሰብኣውን ገበናት ብንጥፈት ዝገብሮ ተሳታፍነትን ምኽንያት ብምግባር ንልምዓታዊ መደባት ተባሂሉ ብሕብረት ኤውሮጳ ነቲ መንግስቲ ዝወሃብ ዝነበረ ሓገዝ ደው ከም ዘበሎ ሕብረት ኣመልኪቱ ኣሎ እዚ 110 ሚልዮን ኤውሮ ዝበፅሕ ገንዘብ ዝተፈላለየ ፕሮጀክት ኣብ ሕርሻን መገድታትን ካልኦት ናይ ልምዓት መደባትን ኣብ ኤርትራ ይውዕል ከም ዝነበረ እቲ ጸብጻብ ኣረዲኡ ኣብ ካልእ ዜና ኣሜሪካ ኣብ ኢትዮጵያን ኣብ ካልኦት ሃገራት ቀርና ኣፍሪካን ዘሎ እዋናዊ ጉዳያት ብቐረባ ዝከታተል ፍሉይ ልኡኽ ከም ዝሾመት በጽሕፈት ሚኒስትሪ ጉዳያት ወጻኢ ሃገር ኣፍሊጡ ዋና ጸሓፊ ሚኒስትሪ ጉዳያት ወጻኢ ኣሜሪካ ኣቶ አንቶኒ ብሊንከን ትማሊ ዕላው ከም ዝገበሮ ኣሜሪካ ንጉዳያት ኢትዮጵያ ቀርና ኣፍሪካ ዝከታተል ኣቶ ጀፍሪ ፈልትማን ፍሉይ ልኡኽ ገይራ ሸይማ ከም ዘላ ኣመልኪቱ እቲ ፍሉይ ልኡኽ ብፍላይ ኣብ ኢትዮጵያ ዘለዉ እዋናዊ ኩነታትን ጎንፅታትን ትኹረት ገይሩ ከም ዝሰርሕ ክሕበር እንከሎ በዚ መሰረት ድማ ብፍላይ ኣብ ክልል ትግራይ ኣጓኒፉ ዘሎ ጎንፂ ኣብ ጉዳያት ጎንፂ ዶብ ኢትዮጵያን ሱዳንን ጉዳይ ህዳሰን ዘሎ ዘይምርድዳእ ሃገራት ግብፂ ሱዳን ኢትዮጵያን ኣተኪሩ ከም ዝሰርሕ ተፈሊጡ ኣሎ زغمزيل كله بسنكي من نواح سلطان مسجار هاجراو مريجان هاجر سوماليا زمان كليو عبر سختمات هاجر عب مانجو دقفتي وتهدرات من قسن تقاوم تنتجمير زلنا يتغسلوا وط ناب كل وجه كيمرح برتع سجع تفتيرو خمزلو كاب مقادشة استرخبه حبرتها عمل كتو كابت زوبا خيوز أنا إرتراخم مغزلتانا يتلبدا كورونا فيروس نمكل خالن العلامة عن بيراتوز صنعت صنع أيدتات مفخص كاب تمالي سنبت جمير الله أبيات خريستيانات مساجدين ناب نبور نتفتات كم جمرا خجلتن كله مسارتي حبرتها من قستاو مدبر تلفزيون إرترا أبيات أمنت كاب تمالي جميرا
ናብ ንቡር ንጥፈታት ስርዓተ ጸሎትን ተመሊሰን ኣለዋ ኢሉ እንተኾነ ለብዒ ንምግታእ መሸፈነ ኣፍን ኣፍንጫን ማስክ ምግባር ኣካላዊ ርሕቀት ምሕላውን ዝኣመሳሰሉ ጥንቃቐታት ምግባር ኣድላይ ምዃኑ እቲ ሓበሬታ ኣረዲዩ ኣብ ሽወደን ብፍላይ ኣብ ከተማ ስቶክሆልም ትሕቲ ዕድመ ቆልዑ ኣብ ኢድ ጉጅለ ገበነኛታት ከኣትዉ ንምድሓን ተባሂሉ ኣብቶም ብምምሕዳራትን ፖሊስን ተኣፈፍቲ ከባቢታት ተባሂሎም ዝተመደቡ ቦታታት ከይከዱ ዝኽልክል ኣሰራርሓ ክህሉ ብምባል በተቃውምቲ ፖለቲከኛታት ዝቀረበ ርእይቶ ምርመራ ከም ዘድልዮ መንግስቲ ሽወደን ሓቢሩ እቲ ገበና ምክልኻል ዝካየድ ዘሎ ፖለቲካዊ ክትዕ ብፍላይ ትሕቲ ዕድመ ቆልዑ ኣብ ኢድ ገበነኛታት ብመውዳቕ ንዝተፈላለዩ ገበናዊ ተልእኮ ይዋፈሩ በምህላዎም ነዚ ንምግታእ ሕብረተሰብን ኣካላት መንግስትን ቆልዑ ናብ ተኣፈፍቲ ቦታታት ከይዛወሩ ዝእግድ ኣሰራርሓ ክተኣታቶ ክጠልቡ ከም ዝጸንሑ ይፍለጥ መንግስቲ ኣሜሪካ እቲ ኣብ ታሪኽ ቱርክን ኣርመናውያንን ንዝተፈጸመ ጃምላዊ ቅትለት ኣርመናውያን ምጽናት ዓሌት ምንባሩ ክትብል ወግዓዊ ተፈላጥነት ከም ዝሃበቶ ኣፍሊጣ ነዚ ናይ ተፈላጥነት እወጃ መንግስቲ ኣሜሪካ ስዒቡ ኣብ መንጎ አንካራን ዋሽንግተንን ሰፊሕ ዝኾነ ዲፕሎማስያዊ ቆይቂ ተላዒሉ ከም ዘሎ ነዚ ስዒቡ ከዓ መንግስቲ ቱርኪ ንኣምባሳደር ኣሜሪካ ብታ ሃገር ብምጽዋዕ ቁጥዕ ቱርኪ ኣመሓላሊፋ ከም ዘላ መንግስቲ እታ ሃገር ካብ አንካራ ሓቢሩ ንሽወደን ወሲኽ ካብ መላእ ኤውሮጳ ዘለዉ ማሕበረሰብ ኣርመናውያን ከዓ ነቲ ኣብ ታሪኾም ብቱርካውያን ኣብ ልዕሊኦም ዝተፈጸመ ምጽናት ዓልየት ብመንግስቲ ኣሜሪካ ተፈላጥነት ምርካቡ ኣመስጊኖም ከም ዘለዉ እውን እቲ ዝተረኽበ ሓበሬታ ኣመልኪቱ تكتاتلو زلهم كاب ستوكهولم زمدبرو أوروباوي معكن زينا هارموني خبز بمقصال بحث إرز تدالو نايز تفلالي بوتاتات زينا خأوربو لكمه أبا هاجر إندونيسيا 53 تسافرت حزاب بحري آسيا 5 أفاد زتنقر اللابوشت بحر تنقصقص بابور قلاي مالت أوبوت ملؤ بملؤات في أتباهي خد لدحر مصرع بزعامق خبابي نايتي بحري كم زترخبت توم أبوشت أزنوبر كلهم تسافرتي 5 موتو تبسلت أن تهاجر كاب جاكرتا عبيروم أب هاجر العراق أب حدا هوسبيتال تحاتيمو بزنبرن متنفس تباهيلو بزتقمت الجاز تبارع بزتفترة بارع حوي زتنكون العلي 8-7 أنك موت سقنا حدا جبارع حوي كم زختلا سبسلطان تعنا تهاجر حبيرام نزل تقتلوا منجس تهاجر المنستر تعنا تهاجرن أب تحتي زنبرو بزحات حلفت تعنا وجدات تهاجر كاب سرح تسوقيهم كم زلون منجستي كاب بغداد حبيرو الله مرحنا يتعب بمأكل أفريقيا تركب تشاد تبهال هاجراتو إدريس دبعي ببرخنيات تواقعت دحر مقتالو تختيلو طبعا صار مأكلاي منجست هاجر زواجو زلو برخنيات تواقعتي تقصدو بمبال نا بوليتيكاو زتهم اللسو ولنتنيات كم زغنو أفليتهم أقدم بيلو بتهاجر تفريح أنحس التاو سقات بزنا يزوم تقامتي حدش مجلسي تسفاتنا بيرو اللو خمزلون اتي سبساب عمل كيتو حبرت أوروبا كلهم كتابة زوصلو أمريكاويان نب أوروبا زجبرو مبصحن مجشان سجم سلزي بلو كأتو تفقيدو خمزلو كوبلو سبسلطان حبرت أوروبا خب ستراسبورغ حبيرهم بزي حديثنا بمونغو حبرتن أمريكان دسكيلوز أنا مبتصحنا بنبورك من الناس يزبل تسويت كمزلو تحبرتها أرديو أبز تفلالي بوتاتات أوروبا بزعبا لبدا كورونا نمكل خالو تباهيلو زتم حلالفو ممرحداتن إقاداتاتن بمقوام كزرقو حزو صنحو آلو تاوراتات نغرب أو وان هاديهم دحر مصنح كمن دقنا مزرقح سلز جمرو خاب بزحات حقرات بقيقار الدئيتن ورن زمن كاليوم سلفتاتن آدمان ككايدو مدلاوات كمزلو خاب زتفلالي حقرات زوصو حبريتا عمل كيتوم فرنسا، جرمن، هولند، سبين زيادة كلن حجرات بزتريو زتت أجمع حجرات من بارنن مهلاونن كا يفلت. زي خبركم تقاتلتي هارموني ميديان لو مزبلنا يمسنا دوزينا من لا أوروبا زوم سجاب حجي اختكاتلوهم زي صنع حكومية. نمكت تعلكم من دامس جونكو حدا خبتي نمسسان معكمكم. زوجنا هارموني ميديا رأيتكم من تساتف النتكم من بمقانو. ኣብ ዩቲዩብ ዘሎ ቻነል ሃርሞኒ ሚድያ ሳብስክራይብ ብምግባር ርእይቶታትኩም ከተፍስሱ ቤተሰብ ክትኮኑ ንምሕፀን ብዘይካዚ ኣብ ፌስቡክ ብዓብዪ ኸ ኣብ ድሕረ ገጽና መዓልታዊ ዝዝርግሑ ሓደሽቲ ዜናን ሓበሬታትን ዝተፈላለዩ ጽሑፋትን ክትረኽቡ ስለ ዝኾንኩም
ክትከታተሉ ንዕድመኩም በዝጋጣም እዚ ሰንበት ጀሚሩ ዘሎ ናይ ዜና መደብናን ከምኡውን ኣብ ሰሙን ሓንሳእ ዝፍኖ ናይ ፍልስፍና ሓድሽ መደብ ወፂኡ ስለ ዘሎ ኣብኡ ዝወፁ ጽሑፋት ብናይ ሰንበት ናይ ምዝንጋዕ እዋን ክትከታተልዎም እውን በዝጋጣም እዚ ይሕብረኩም ተሳተፉ ሕተቱ ረኸቡና ጽሓፉልና በዚ ኣብ ስክሪን ዘሎ ኢሜይል ኣድራሻና ተወኪስኩም ኩሉ ዓይነት ሓበሬታ ምስ ሃርሞኒ ሚድያ ክትለዋወጡ ከም ትኽእሉ እውን ንሕብር እዚ ድሕሪ ምባላብ ናይ ጽባሕ ብናይ ድምጺ ዝፍኖ ናይ ዜና መደብ ከምኡውን ረቡዕ ካብ ስቱዲዮ ዝመሓላለፍ ልሙድ ፈነወና ስጋብ ንራኸብ ንምክትታልኩም እንዳመስገንኩ ስጋብ ረቡዕ ንራኸብ ሰላም ተሓንኩኑ